ኣማኑኤል ግርማየ፣ ኣብ ዘዘለኹሞ ዕዙዝ ሰላምታና ይብጻሕኩም ክቡራት ሰማዕቲ። ናይ ሎሚ ዓርቢ 15 ግንቦት ፈነወና ይፍልም ኣሎ፣ ምክትታልኩም ብኽብሪ ንዕድም። ማዕከን ቆልዑ ሕቡራት ሃገራት 700,000 ክታበት ናብ ኤርትራ ልኢኹ። ሆላንድ፣ ሕብረት ኤውሮጳ ኣብ ኤርትራ ንዝካየድ ዘሎ ግዱድ ናይ ጉልበት ስራሕ ምምዋሉ ኤርትራውያን ክሲ መስሪቶም። ፈረንሳ ባጀት ኢትዮጵያ ንምድጋፍ 40 ሚልዮን ዩሮ ክትልግስ ምዃና ኣፍሊጣ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ማዕከን ቆልዑ ሕቡራት ሃገራት ዩኒሴፍ ልዕሊ 700,000 ክታበት ናብ ኤርትራ ከም ዝለኣኸ ኣፍሊጡ። እቲ ትካል ብ13 ግንቦት ብትዊተር ኣብ ዘርግሖ ሓበሬታ፣ ኣህጉራዊ በረራታት ተሰናኺልሉ ኣብ ዘሎ እዋን ነቲ ክታበት ናብ ኤርትራ ከብጽሖ ከም ዝኸኣለ ብምጥቃስ፣ ትሕቲ 3 ዓመት ንዝዕድሚኦም ቆልዑ ዝወሃብ ክታበት ናብ 95 ሚእታዊት ከም ዘዕብዮ ሓቢሩ። ኣብ ኤርትራ ንልዕሊ 20 ዓመታት ኣብ ቆልዑ ዘድሃበ ናይ ጥዕና፣ ትምህርትን ማሕበራዊ ድሕነትን ምወላን ፕሮጀክታትን ከተግብር ዝጸንሐ ዩኒሴፍ፣ ኣብ ጥቅምቲ 2019 እውን 4.3 ሚልዮን መዐቀኒ መድሃኒት ወይ ዶዝ ዘለዎ ህይወት ዘድሕን ተባሂሉ ዝግለጽ ብህጹጽ ዘገድስ መድሃኒታት ብፍልይቲ ነፋሪት ናብ ኣስመራ ከም ዝለኣኸ ዝዝከር እዩ። እቲ ኣስታት 20,000 ኪሎ ዝምዘን መድሃኒታት መብዛሕትኡ ክታበት ጸረ ኣንቅጺ ምዃኑ ኣብቲ እዋን እቲ ተጠቒሱ እዩ። ኤርትራ ብሸፈነ ክታበት ሓንቲ ካብ ዕዉታት ሃገራት ኣፍሪቃ እያ። እዚ ድማ ሳላ ሓገዝ ከም ዩኒሴፍ፣ ውድብ ጥዕና ዓለምን ካልኦትን ዝኣመሰላ መሻርኽትን ጻዕሪ መንግስታውያን ትካላትን ምዃኑ እዩ ዝግለጽ። ዩኒሴፍ ካብ 2014 ንደሓር ጥራይ ኣብ ክታበት ቆልዑ ዘድሃበ ህጹጽ መድሃኒታት ኣብ ዓመት ክልተ ግዜ ናብ ኤርትራ ክልእኽ ጸኒሑ እዩ። ኣብ ሆላንድ ዝምቕማጦም ኤርትራውያን ተሓለቕቲ ሰብኣዊ መሰላት፣ ሕብረት ኤውሮጳ ኣብ ኤርትራ ንዝካየድ ዘሎ ብግዱድ ናይ ጉልበት ስራሕ ዝገለጽዎ መደባት ምምዋሉ ክሲ ከም ዝመስረትሉ ዓበይቲ ማዕከናት ዜና ኤውሮጳ ገሊጸን። እቲ 37 ገጻት ዘለዎ ክሲ ብ13 ግንቦት ኣብታ ኣባል እቲ ሕብረት ዝኾነት ሆላንድ ኣብ ከተማ ኣምስተርዳም ናብ ዝርከብ ቤት ፍርዲ ከም ዝተመስረተ ዘመልከታ እተን ማዕከናት ዜና፣ እቲ ክሲ 17 ሰነ ኣብ መዝገብ ካብ ዝሰፈረሉ እዋን ኣትሒዙ ሕብረት ኤውሮጳ መልሲ ንኽህብ ናይ ክልተ ወርሕን ክልተ ቅነን ግዜ ክወሃቦ ምዃኑ ኣገንዚበን። ኣብ ብሪጣንያ እውን ተመሳሳሊ ክሲ ንምምስራት ተጀሚሩ ከም ዘሎ ኣፍሊጠን። ሕብረት ኤውሮጳ ነቲ መንግስቲ ኤርትራ ብኣባላት ሃገራዊ ኣገልግሎት ከስርሖ ዝወጠኖ መስመር ጽርግያ ኤርትራ ኢትዮጵያ ንምምዋል ፊናንሳዊ ሓገዝ ምብርካቱ፣ ሓያሎ ኣባላት ፓርላማ ናይቲ ሕብረት ብ23 ጥሪ ተቓውሞ ከም ዘስምዑ ዝዝከር እዩ። እቶም ኣባላት፣ ሕብረት ኤውሮጳ ንመንግስቲ ኤርትራ ዝሃቦ ሓገዝ ምስቲ ኣብ መጀመርያ ዝተገልጸን ብምስጢር ዝተለገሰን ናይ ኣስታት 60 ሚልዮን ዩሮ ፍልልይ ከም ዘለዎ እዮም ነቒፎም። ወደባት ኤርትራ ምስ ኢትዮጵያ ዘራኽብ መስመር ጽርግያ ንምህናጽ፣ ሕብረት ኤውሮጳ ንመንግስቲ ኤርትራ ተወሳኺ ናይ 95 ሚልዮን ዩሮ ሓገዝ ክህብ ምዃኑ እዩ ኣብቲ እዋን እቲ ዝግለጽ ነይሩ። እንተኾነ፣ ሕብረት ኤውሮጳ ንምህናጽ እቲ ምስ ኢትዮጵያ ዘራኽብ ጽርግያ ንመንግስቲ ኤርትራ ዝሃቦ መጠን ገንዘብ ብንጹር ኣይተፈልጠን። ራፖርተር ፓርላማ ናይቲ ሕብረት ሚሸል ሪቫሲ ኣብቲ እዋን እቲ ኣብ ዘቕረበቶ ጸብጻብ፣ እቲ ሕብረት ነቲ መንግስቲ ፊናንሳዊ ሓገዝ ምብርካቱ ኣብ ኤርትራ ኣብ ዝካየድ ግዱድ ናይ ጉልበት ምዝመዛ ብቐጥታ ይሳተፍ ከም ዘሎ ዘመልክት እዩ ክትብል ወቒሳ እያ። ኣብ ኤርትራ ብጉልባብ ሃገራዊ ኣገልግሎት ኣማኢት ኣሽሓት መንእሰያት ኣብ ናጻ ናይ ጉልበት ምዝመዛን ናይ ግዜ ገደብ ዘይብሉ ዕስክርናን ተጸሚዶም ከም ዘለዉ ዝፍለጥ እዩ። መንግስቲ ፈረንሳ ንኢትዮጵያ ናይ ኣስታት 40 ሚልዮን ዩሮ ሓገዝ ከበርክት ምዃኑ ኤምባሲ እታ ሃገር ካብ ኣዲስ ኣበባ ኣብ ዘርግሖ መግለጺ ኣፍሊጡ። እቲ ሓገዝ ኢትዮጵያ ኮሮና ቫይረስ ንምምካት ኣብ እትገብሮ ዘላ ናይ ምርብራብ እዋን ዝተለገሰ ምዃኑ ዝሓበረ እቲ መግለጺ፣ ንናይ ዝመጽእ ዓመት ባጀት ኢትዮጵያ ንምድጋፍ ከም ዝውዕል ኣረጋጊጹ። እቲ ሓገዝ ኣካል ናይቲ መንግስቲ ፈረንሳ ቁጠባ ኢትዮጵያ ንምድጋፍ ዝኣተዎ ናይ 75 ሚልዮን ዩሮ መብጽዓ እዩ። እቲ 40 ሚልዮን ዩሮ ኣቐዲሙ ንኢትዮጵያ ተዋሂቡ እዩ። መንግስቲ ፈረንሳ ኣብዚ እዋን እዚ ኣብ ኢትዮጵያ ናይ ኣስታት ፍርቂ ቢልዮን ዩሮ ፕሮጀክታት ይምውል ከም ዘሎ እዩ ዝገልጽ። ፕረዚደንት ፈረንሳ ኢማኑኤል ማክሮን ዝሓለፈ ዓመት ናብታ ሃገር ኣብ ዘካየዶ ወግዓዊ ምብጻሕ፣ ብዘይካቲ ሓይሊ ባሕሪ ኢትዮጵያ ዳግም ንምቋም ዝተታሕዘ መደብ፣ ኣብ ወተሃደራውን ጽላት ቁጠባን ንምትሕግጋዝ ዘተኮረ ስምምዓት ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ምኽታሙ ኣይርሳዕን። ክቡራት ሰማዕትና፣ ዜና ኣብዚ ተፈጺሙ ኣሎ። ቀጺሉ ወትሩ ዓርቢ ብሽሻይ ገብረሃንስ እናተዳለወ ዝቐርብ መደብ ኣብ ግዜና ክህልወና እዩ። ደጊመ ምክትታልኩም ዕድም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና፣ ንሎሚ ሓደ ዕዱም ኣለኒ፣ መብራህቱ በረኸት ካብ ሽወደን። ንሱ ብዛዕባ ዘለዎ ድሕረ ባይታን ሕጂ ዝሰርሖ ዘሎ ስራሕን ንሕብረተሰብ ኣማእኪሉ ዝዓየ ዘሎ ዕዮታትን ከዕልለኒ እዩ። ሰላም መብራህቱ፣ መጀመርታ ስምካን ድሕረ ባይታኻን ብምልላይ ክንጅምር እሞ ናብቲ ናይ ሎሚ ዕላልና ክንኣቱ። ሰላም ሽሻይ፣ የቐንየለይ። ብመጀመርታ ኣዝየ የመስግነካ ንዓኻን ንመሳርሕትኻን፣ ንእሽተይ ርክብ ክትገብር ምሳይ ምምራፅካ ብልቢ እየ ዘመስግነካ። ቀፂለ መብራህቱ በረኸት ይበሃል፣ ኣብ ሽወደን ይቕመጥ። ንልዕሊ 11 ዓመት፣ 11 ዓመት ኮይኑ ኣሎ ሕጂ ኣብ ሽወደን ተቐሚጠ ኣለኹ። ኣቦ ስድራን በዓል ሓዳርን እየ። ንድሕረ ባይታይ ዝምልከት ከምቲ ኩልና ንፈልጦ ብስደት ተሰዲደ ናብዚ ዓዲ መፅየ። ኮይኑ ከዓ ኣብዚ ዓዲ ክመሃርን ክሰርሕን ፀኒሐ። ክሳብ ሕጂ ናይ ቀዳማይን ካልኣይን ዲግሪ ብኮምፒውተር ኢንጂነሪንግ ከምኡ እውን ሶፍትዌር ኢንጂነሪንግ እየ ተማሂረ። ኣብ ንምድሪ ባቡር ሽወደን ዝኸውን ከዓ ፍርያት ዘፍሪ ትካል ከም ሶፍትዌር መሳሊ፣ ምስኡ ኮይነ ከዓ ዓቕመይ ዘፍቅዶ የበርክት። ካልእ ከም ተወሳኺ ከዓ ኣብ ናፃ ግዜ ኣብዚ ዓዲ ዝቕመጦ ማለት ኣብ ቬስትሮስ ንከማይ ዝኣመሰሉ ኣሕዋተይ ኤርትራውያን ናይ ትምህርቲ ይኹን ካልእ ይኹን ሓገዛት እናገበርኩ ናይ ናፃ ግዜ ከዓ ይጥቀሙ። ፅቡቕ። ናይ ትምህርቲ ድሕረ ባይታኻ እስኪ ቁሩብ ኣስፍሕ ኣቢልካ ኣዕልለና። ቀዳማይን ካልኣይን ዲግሪ ኣብ ሽወደን ተማሂርካ፣ ስለምንታይ ኢኻ ነቲ ትምህርቲ ክትመሃሮ ወሲንካ? እቲ ናይ ትምህርቲ ግዜን እቲ ኩነታትን ከ ከመይ ነይሩ? እወ፣ ከም ንፈልጦ ኩለና ተሰዲድካ ምስ መፃኻ ክትሰርሕ ኢኻ ትደሊ፣ ከምኡ እውን ባህጊ ናይ ትምህርቲ ክህልወካ ትደሊ ኢኻ። ቀፃሊ ናትካ ሕልሚ ኣሎ ሒዝካዮ ትመፅእ። ኣነ ሓደ ከምቲ ኩሉ ሰብ ዝገብሮ ባህጊ ናይ ትምህርቲ ነይርኒ። ኣብዚ ዓዲ መፅየ ከዓ ነቲ ዝነበረ ፀጋ ክጥቀመሉ ኢለ ፈቲነ። ክመሃር ኣለኒ፣ ተማሂረ ንስራሕ ክኣቱ ኣለኒ ኢለ፣ ምስ ኩሉ ገልጠምጠሙ ማለት ናይ ስድራ ኣሎ፣ ሓድሽ ሃገር እዩ፣ ሓድሽ ዓዲ እዩ፣ ባህሊ ኣሎ እውን ፀገም ኣሎ። እዚ ኩሉ ዋላ ተፃዊርካ፣ ዋላ እቲ ኢኮኖሚ ይኹን ገለ ይኹን ክሰርሕ ትደሊ፣ ነብስኻ ክትክእል ትደሊ፣ ንስድራ ክትሕግዝ ትደሊ። ኮይኑ ግን ክመሃር ኣለኒ፣ ቀዳምነት ንትምህርቲ ክሰርዖ ኣለኒ ብምባል፣ ኣብቲ ኣነ ዝፈትዎን ዝሓልሞን ዝነበርኩ ቅድሚ ምምፀይ ናብዚ ከምኡ ባህጊ ነይርኒ። ሰባት ክዛረቡ ሰምዖም ነይረ ብዛዕባ ኮምፒውተር፣ ነዊሕ ይገብር ከምዚ ባህጊ ጥራይ ነይሩ እምበር ብዙሕ ኣፍልጦ ዕሙቕ ዝበለ ኣፍልጦ ኣይነበረንን። ኮይኑ ግን ኣብዚ ምስ መፃኹ ከስፍሖ፣ ክመሃረሉ፣ ከዕምቖ ኣለኒ ብምባል፣ ክጅምር ኣለኒ ኢለ ነታ ትምህርቲ ጀሚረያ። ኣብቲ ፈለማ ከምዚ ንፈልጦ ድሕረ ባይታና ምስ ኮምፒውተር ኣዝዩ ድኹም እዩ። ንመጀመርታ ንስደት ምስ መፃኻ ኢኻ ኮምፒውተር ትሕዛ። ኣብ ዓድና ኮምፒውተር ርእየ ኣይፈልጥን እየ፣ ሒዘ ኣይፈልጥን እየ። ኮይኑ ግን ክኽእሎ እየ፣ ክገብሮ ኣለኒ ብምባል ቁሩብ ኣብቲ ናይ ፕሮግራሚንግ ብርትዕ ይብለካ። ምስቶም ደቂ ዓዲ ክትመሃር ከለኻ ይሕይሉኻ እዮም። ኮይኑ ግን ኣብቲ ከም ማትማቲክስ ማለት ሕሳብ፣ ካልእን ንኮምፒውተር ተማሊኡ ዝኸይድ ከምዚ ናይ ኤሌክትሮኒክ ነገር ግን ቁሩብ ኣፋፍኖ ስለ ዝፀንሓካ ኣብኡ ዝያዳ ተድምዕ። ምስ ግዜ ግን እንዳተምሃርካ እንዳበላሕካ ምስ ከድካ፣ ነቲ ዓውዲ እንዳፈተኻዮ እንዳፈለጥካዮ ትኸይድ እሞ፣ ኣብኡ ከዓ ክዕምቆ ኣለኒ ብምባል እንደገና ነቲ ናይ ሶፍትዌር ኢንጂነሪንግ ከም ዓውዲ ከዓ ክወስዶ ፈቲነ ማለት እዩ። ስለዚ ብዙሕ ላዕልን ታሕትን ዋላ እንተለዎ፣ ትምህርቲ ከምቲ ኩሉ ሰብ ክመሃሮ ዝኽእል ከምኡ ኢና ንሕና ተሰዲድና መፂና ክንመሃሮ ከም ንኽእል ሲ ፀገም ከም ዘይብሉ እየ ከብርህ ዝደሊ። ስለዚ ከምኡ ዓይነት ሰብ እየ ኣነ፣ ተማሂረ ብኡ ከዓ ይሰርሕ፣ ብኡ የገልግል ኣለኹ ማለት እዩ። ኣብዚ ቀረባ ግዜ ብዛዕባ መምርሒ ፍቓድ መኪና ብትግርኛ ተተርጒሙ ሕቶታት ክቐርብ ኣለዎ ገለ ዝብል ሓበሬታ ትህብ ምንባርካ ሰሚዐ። ስለምንታይ እዩ ከምኡ ክትገብር ተገዲድካ? ብዛዕባ ኣበጋግስኡን ገለን ክትነግረኒ። እወ፣ ፅቡቕ ኣለኻ። ኣብ ሽወደን ንቕመጥ ከም ኩሎም ካልኦት ማሕበረሰባት ናትና ግደና ከነበርክት ኣለና ብምባል ነዚ ሓሳብ ኢና ኣበጊስናዮ። ኣነ ብውልቀይ ካብ ነዊሕ ይገብር፣ ካብ 2015 ይሓትት ነይረ፣ ምስ ትራፊክቫርኬት ማለት ክፍሊ ቁፅፅር መጓዓዝያ ናይ ሽወደን ንመምርሒ ፍቓድ ኣሽሙ ዝገብር፣ ቁፅፅር ዝገብር ንዕኡ ብውልቀይ ይረኽቦ ነይረ፣ ብውልቀይ ይሓቶ ነይረ። ኮይኑ ግን ብዙሕ ኣይሰምዑኻን እዮም፣ ናብትን ናብትን ትብል ናይ ቢሮክራቲ ነገር ኣሎ፣ ብዙሕ ኣይርድኡኻን እዮም። ኣብ መወዳእትኡ ግን እንታይ ሓሲበ፣ በቃ ክላ እዚ ሲ ግዜ ዝወስድ እዩ፣ ሃልኪ ዝወስድ እዩ። ምናልባት ግዜ በሊዕና ክንሪኦ እምበር ምስ ካልኦት ከማይ ዝኣመሰሉ ሰባት ክንሰርሖ ኣለና ብምባል ሸለል ኢለ ነይረ። ጸኒሑ ግን ኣብ መወዳእታ ኣነ ንባዕለይ ኣብ ናይ ምድረ ባቡር ሽወደን ምስቲ ክፍሊ ዝበልኩኻ ምስኡ ዝተሓሓዝ ስራሕ ክሰርሕ ምስ ጀመርኩ፣ ሰባት ኣብኡ ፈልጥ፣ ንሰባት ክላለን ገለን ምስ ጀመርኩ፣ ዋ፣ እዚኣ ዕድል እዚኣ ክጥቀመላ ኣለኒ ዝብል ሓሳብ ካብ መፂእ ኢለ። ሕጂ ቅድሚኡ ግን እንታይ ክገብር ኣለኒ ኢለ፣ ምናልባት መርኣዪ ክኸውን ሓንቲ ኣፕ ክንሰርሕ ኣለና ብዝብል ሓንቲ ኣፕ እየ ሰሪሐ። ንህዝቢ ምስ ኣውፃእኽዋ ብጣዕሚ ፅቡቅ ግብረ መልሲ ካብቲ ህዝቢ መፂኒ። እንታይ ዓይነት ነይራ? እታ ናይ መምርሒ ፍቓድ ልምምድ ዝገብሩላ እያ። ከምዚ ናይ ክለሰ ሓሳብ ሕቶታትን ብምሉእ ናይ ሽወደን ምልክታት ትራፊክ ከዓ ከምዚ ብዓቕመይ ስታንዳርድ ከትሕዞ ፈቲነ ናብ ትግርኛ ብምትርጓም ዳርጋ ከባቢ 300 ገለን 400 ዝኸውን በበይኑ ዓይነቱ ምልክታት ትራፊክ ኣብኡ ስፊረዮ። ክለሰ ሓሳብ ክሳብ ናይ 20 ምዕራፋት ዘለዎ ገይረ፣ ሕቶታት ክሳብ 500 ዝኣክል ኣተርጒመ፣ በዓላ ነብሳ ዝኸኣለት ዓባይ ኣፕ ማለት ከምዚ ኣፕሊኬሽን፣ ናይ ሞባይል ኣፕሊኬሽን ሰሪሐ ምስ ኣዳለኽዋ ህዝቢ ኩሉ ደው ኢሉ ሰናይ ምንዮቱ ገሊፅለይ፣ ዋ፣ እዚ ትገብሩ ትኽእሉ እንተ ደኣ ኮንኩም ሲ፣ ከምዚ ዓይነት ክኢላታት እንተ ደኣ ኣለኹም ሲ፣ ስለምንታይ ነዛ ትግርኛ ዘይትእትውልና? እዛ ትግርኛስ ክንገብራ ኣለና። ከም ኩሎም ቋንቋታት ናይ ሶማል ኣሎ፣ ናይ ዓረብ ኣሎ፣ ናይ ታይላንድ ከይተረፈ ኣሎ። ሕጂ ብብዝሒ እንተ ደኣ ርኢናዮም ከዓ ንሕና ከዓ ዝበዛሕና ኢና ነርና፣ ትግርኛ ብዙሓት ኢና። እቶም ካልኦት ንብሎም ዘለና ከምዚ ታይላንድ መሳሊ ካልኦት ናይ ርሑቕ ኤሮጳ ዜጋታት ኣለዉ፣ ናቶም ቋንቋታት ከዓ ኣለዉ። ሕጂ ንምንታይ ትግርኛ ዘይኣቱ ኢሎም ብዙሕ ክድውለለይ ጀሚሩ እቲ ህዝቢ። እዚኣስ ክገብራ ኣለኒ፣ ዋላ ዓቕምና ክንፍትን ኣለና። ሽዑ ምኽኣል ስኢናዮ ወይ ድማ ኣብዮምና ወይ ድማ ተቐቢሎምና ኢልና ነቲ ህዝቢ ነቕብፆ ካብ ዝብል ሓሳብ ነታ ትግርኛ ናይ ምእታው ኣበጊሰያ ማለት እዩ። በይነይ ክገብራ ስለ ዘይብለይ፣ ሰባት ክሕውስ ስለ ዘለኒ፣ ህዝቢ ክሕውስ ስለ ዘለኒ ከዓ እታ ናይ ፒቲሽን ወይ ድማ ፌርማ ብኦንላይን ኣኪብካ ናብቲ ናይ ክፍሊ መጓዓዝያ እየ ከይደ። መጀመርታ ከባቢ 6,000 ዝኸውን ኣስማት ሒዝና፣ 6,000 ገለን እምበር ይኸውን፣ ናብ ክፍሊ መጓዓዝያ ኢና ከይድና። እዚ ትራንስፖርት ስቲረልሰን ዝበሃል ኣብዚ ዓዲ። ንሶም ከዓ ንሕና ኣይኮናን ፍቓድ ንህብ፣ ናብ ትራፊክ ቫርኬት ክትከዱ ኣለኩም ምስ በሉና፣ ንትራፊክ ቫርኬት ምስ ረኸብክዎም ብፅቡቅ ተቐቢሎምና። ኮይኑ ግን ትግርኛ ነብሱ ዝኸኣለ ናይ ቴክኒካዊ ፀገማት ኣለዎ። እቲ ኣልፋቤት ይኹን እተን ኮምፒውተራት እውን ኣይፈልጦን እየን። ብምሉአን እተን ሰርቨራት ይኹና ዋላ ኮምፒውተራት ናይ ትራፊክ ቫርኬት ከዓ ትግርኛ ኣየለልዮን እየን፣ ኣይፈልጦን እየን። ሕጂ ከቢድ እዩ እዚ፣ ግዜ ክወስድ እዩ፣ ሃልኪ ክወስድ እዩ ኢሎምኒ። ግን ተስፋ ከይቆረፅና ምስኦም ክንካትዕን ክንማጎትን ፀኒሕና። ኣብ መወዳእትኡ እዚ ናይ ፓይሎት ፕሮጀክት ብዝብል ንኡስ ስያሜ ሂቦም ንፈተነ ክነቕርቦ ኢና እሞ ህዝቢ እንተ ደኣ ተቐቢልዎ፣ እንተ ደኣ ፅቡቅ ግብረ መልሲ ተረኺብዎ ከዓ ክንቅፅለሉ ኢና ኢሎም ንእሽተይ ስራሕ ኣበጊሶም። ንሳ ከዓ ብሰንኪ እዛ ሕማም ኮሮና ምትዕንቓፋት ኣጋጢምዋ ኣሎ እምበር ተስፋታት ኣለዎ። እቲ ናይቲ ትራፊክ ቫርኬት ኮምፒውተራት ነቲ ግእዝ ምስኡ ክሰማማዕ ኣይክእልን እዩ ገለ ዝብልዎ ብኣኻ ወገን ቅቡል ምኽንያት ድዩ? ዋላስ መህደሚ እዩ? ዋላስ እንታይ ይመስለካ ንዓኻ? ቅቡል ምኽንያት ድዩ? ኣይከኣልን ድዩ ኮይኑ? ክስራሕ ዘይከኣል ድዩ ኮይኑ? ብኣይ ወገን ክሪኦ ከለኹ ድሌት እንተ ደኣ ኣለዎም ወይ ድማ እንተ ደኣ ተበጊሶምሉ ክገብርዎ ከም ዝኽእሉ ይፈልጥ እየ። ከምዚ እቲ ማለት እዚ እቲ ቋንቋ ሲ ቴክኒካሊ እቲ ቋንቋ ኣፀጋሚ ይኮነ ናብ ኮምፒውተራት ኣትዩ ስርሑ ክሰርሕ ማለት እየ። ፀገም የብሉን ቋንቋ። እቲ ቋንቋ ፀገም ዝበሃል የብሉን። ልክዕ ከምዚ ኣብ ኩለና ሞባይላትና ይኹን ኣብ ካልእ ኮምፒውተራትና ፅዒንና ንጥቀመሉ እቲ ግእዝ፣ ልክዕ ከምኡ ፅዒንካ ነቲ ዝተፃሕፈ ሕቶታት ኮምፒውተር ከለልዮ ከም ዝኽእላ ትገብር ትኽእል ኢኻ። ግን እንታይ እዩ፣ ንሳቶም ኣብ ሙሉእ ሃገር ኮምፒውተራት ኣዋዲዶም ተፈተንቲ ኣብቲ ናቶም ኣዳራሻት መፂኦም እዮም ዝፍተኑ። ሕጂ ብናተይ ሓሳብ እንታይ እዩ፣ ኣብ ሙሉእ ሃገር ዘለዋ ሽወደን ንነፍሲ ወከፍ ኮምፒውተር ከምኡ ጌርካ ክትፅዕና ናይ ጉልበትን ግዜን ዝወስድ ስለ ዝኾነ እቲ ወፃኢታት እዮም ቀንዲ ከም ምኽኒት ኣምፅኦሞ። ድሒሮም እውን ከዓ ከም ካልኣይ ምኽኒት ዘምፅዋ ነቲ ግእዝ ዝሸጠልና ነተን ኮምፒውተራት መለለይ ክኸውን ዝሸጠልና ሲ ፍሉጥ ትካል የብልኩምን። ካብ ኢንተርነት ኣውሪድካ ዝጥቀም ንሕና ከምኡ ዓይነት ሪስክ ንወስድ ኢና። ባዕልና መፅናዕቲ ጌርና ንዕኡ ሓላፍነት ወሲዶም ክሰርሑልና ዝኽእሉ ወይ ክሸጡልና ዝኽእሉ ሰባት ርኢና ኢና ክንገብሮ እዮም ኢሎም። ኣነ ብዓቕሚ ክሕግዘኩም እውን እኽእል እየ ኢለዮም። ኖ፣ ውልቀ ሰባት ኣይንደልን ኢና እዮም ዝብሉ። ምክንያቱ ንሶም እንታይ እዮም ብትካላዊ ኣሰራርሓ ክኸዱ ስለ ዝኽእሉ። እንታይ ነይሩ ኣብ ናቶም ተመክሮ ኣብ ናይ ዓረብ ኣብ ናይ ሶማልኛ እንተ ርኢና ብዙሕ ሕቶታት ተሰሪቑ ኣብ ዕዳጋ ብፀሊም ይሽየጥ ነይሩ ነው። ሕጂ ከምኡ ዓይነት ሪስክ ክወስዱ ይደልዩ እዮም። ምስ ሓደ ትካል ተሓታትነት ብዘለዎ ክሰርሑ እዮም ዝደልዩ ቀፃሊ። ሕጂ ንስኻ ውልቀ ሰብ ኢኻ እዮም ዝብሉኒ። ንሕና ከዓ ካብ ውልቀ ሰብ ዝኾነ ነገር ኣይንቕበልን ኢና እዮም ዝብሉ። እዚኣ እታ ምክንያት። እዋ ሃገራዊ ትካል ስለ ዝኾነ እንደገና ከም ዝበልካዮ እውን ንነዊሕ ዓመታት ዝኸይድ ፕላን ስለ ዘለዎም ብከምኡ ሕጂ ቅቡል ምክንያት ክትብሎ ትኽእል ኢኻ። እቲ ቋንቋ ኣይኣቱን እዩ ዝብል ግን ቁሩብ ግር ብለካ። ብዝኾነ ግን ፅቡቅ ኣብሪህካዮ ኣለኻ። ሕጂ ናብቲ ፓይሎት ፕሮጀክት ዝብል እስከ ንኸይድ እሞ እሱ ኸ እንታይ እዩ? ንሱ ከዓ ከምዚ ፅሑፋት ይኹን መምሃሪ ናይ ክለሳ ሓሳብ ኣዳሊኻ ነቲ ብትግርኛ ዝዛረብ ወይ ብትግርኛ ክመሃር ንዝደሊ ብትግርኛ ክመሃር እሞ ብንኡስ ዓቕሞም ኣብ ዝተፈላለየ ትራፊክ ስኩላ ናይ ሽወደን እዚ መምሃሪ ቤት ትምህርታት ማለት እዩ። ኣብኡ ነቲ ፕሮጀክት ኢምፕሊመንት ገይሮም ከምዚ ግብራዊ ገይሮም ሲ ሰባት ክፍትንዎ እሞ ብድሕሪኡ እቲ ተቐባልነትን ብቕዓትን ናይቲ ዝቐርብ ስራሕ ተራእዩ ንቐፃሊ ከዳልዎ እዮም ሓሲቦም። ብናተይ እንታይ እዩ ዝብል ቀፃሊ ስክፍታ ኣለዎም ንሶም ቀፃሊ ዝሓቱኒ። ኣብቲ መጀመርታ እንታይ እዮም ዝብሉ ነይሮም፣ ናይ ብሓቂ ብትግርኛ ክፍተን ዝኽእል ሰብ ኣሎ ድዩ ብዛ ዓዲ እዮም ዝብሉ። ምክንያቱ ከምኡ ዝሓተቶም ኣይነበረን መስለኒ። ብትግርኛ ኢና ንደሊ ኢሉ ከምዚ ጠለብ ዘቕረበ ኣይነበረን። ናይ ብሓቂ ብትግርኛ ዝደልዩ ሰባት ኣለዉ ድዮም እዮም ዝብሉኒ ነው። እሞ ንሕና ዳታ ማለት ስታቲስቲክስ ኣምፂና ክንደይ ሰባት ኣለዉ ዘይተፈተኑ፣ ክንደይ ሰባት መምርሒ ፍቓድ ዝደልዩ ሰባት ኣለዉ፣ ብዓቕሚ ክቐርበሎም ፈቲነ። ንኣብነት ዝሓለፈ ዓመት ክንደይ ሰባት ተፈቲኖም ብተርጓማይ ገይሮም፣ ኣብዚ ዓመት እዚ እውን ክሳብ ክንደይ ብተርጓማይ ሓቲቶም ኣለዉ። እቲ ስታቲስቲክስ ካብ ታሽሙ ኣምፂና ንዕኦም ዋላ ንሶም ኣለዎም እቲ ናቶም ስታቲስቲክስ ኣለዎም ናይ ክንደይ ተፈተንቲ ነይሮም ብትግርኛ ዝተፈተኑ ብተርጓማይ ማለት እዩ። ንዕኡ ርኢና ክሳብ ክንዲ ዝበፅሕ እንተ ደኣ ኣለዎ ልዕሊኡ እውን ኣብዚ ሊስታ ኣቕሪብናዮ ዘለና ክሳብ ኣሽሓት ዝበፅሑ ኣለዉ። ስለዚ ሲ ነዚኦም ሰባት እዚኦም ሲ ግምት ክወሃቦም ኣለዎ ብምባል እዩ ሕጂ ነዛ ፕሮጀክት እስከ ቀረብ ንቕርብ እሞ እቶም ሰባት ከ ዝፍተንዎ ወይ ድማ ነቲ ትግርኛ ብትግርኛ ናይ ምምሃር ድሌት ዘለዎ ሕብረተሰብ እንተ ደኣ ኮይኑስ ንርእዮ ካብ ዝብል ሓሳብ እዩ ንዓ ኣበጊሶማ። ክሳብ ሕጂ ከዓ ይሰርሑላ ኣለዉ። ኣጋጣሚ ኮይኑ ምስዚ ናይ ሕማም ኮሮና ግብራዊ ይገበርዋን እምበር ወርሒ 4 ንፈተነ ክትቀርብ እያ ተባሂላ። ከመይ ዓይነት ኣገባብ እዮም ሕጂ ክጥቀሙ? ነቲ ህዝቢ ብኸመይ እዮም ክቕርብሉ? እቲ ዝፍተን ከ እንታይ እዩ ክገብር ዘለዎ? ነታ መምሃሪት ወይ መምሃሪት ድያ ትኸውን ዘላ መፈተኒት ወይስ ክልቲኡ እያ ተገልግል? ንሶም ከምቲ ዝበልዎ ቀንዲ ኣብቲ ትሕዝቶ እንድዩ ዘየለ። ንኣብነት ከምዚ መፅሓፍቲ መሳሊ ፅሑፋት ይኹን ናይ ክለሳ ሓሳብ ይኹን ዋላ እውን እቲ መምሃሪ ማተርያል ዝበሃል ጠቕላላ ብትግርኛ ዝበሃል ኣይነበረን። ብካልእ ቋንቋታት ብብዝሒ ኣብ ዕዳጋ እናሃለዎ ብትግርኛ ግን ኣይነበረን። ሕጂ ነዚ ንምምላእ እዮም ንሶም እንታይ እዮም ኢሎም፣ መጀመርታ ሰባት ብኡ ተማሂሮም ሲ ብኡ ክፍተኑ ይኽእሉ ዶ ንምርኣይ እዩ። ሕጂ ሰብ ብትግርኛ ተማሂሩ ሲ ብቑዕ ኮይኑ ክፍተን ይኽእል ዶ እዮም ክርእይዋ ደልዮም። ብናተይ ብዝረኣኽዎ ኣብቲ መምሃሪ እዮም ዝያዳ ኣታሽሙ ገይሮም ዘለዉ። ሰባት ክፍትንዎ እሞ ብኡ ተማሂሮም ድሕሪኡ ንፈተና ቀሪቦም ሲ ከምዚ ወግዓዊ ብቑዕ ዝኾነ ውፅኢት የምፅኡ ዶ ካብ ዝብል ሓሳብ እዩ። ጠቕላላ ከምዚ ነቲ ትግርኛ እንታይ ኢግኖር ክገብርዎ ኣይደልዩን ኣለዉ። ኮይኑ ግን ዋላ በቲ ማተርያል እሞ ንጀምር ንዕኡ ዝኸውን ባጀት ንሰልዕ ኢሎም እዮም ጀሚሮማ። ኣብዛ ወርሒ 3 እዮም ንዓይ ረኺቦም። ንዓይ ከዓ ከም ኮንታክት ፐርሰን ከምዚ ኣብ መንጎ እቶም ትግርኛ ተዛረብትን ኣብ መንጎ እቲ መንግስትን ኮይነስ ከገልግሎም እዮም ሓቲቶምኒ። ኣነ ከዓ ዋላ ሓንቲ ፀገም የለን፣ ዋላ ብናፃ ዋላ ዝሓተተ ሰዓት ይሕተት ጥራይ እታ ትግርኛ ግበሩልና እምበር ኣነ ግዜን ጉልበተይን ኣይበቅቕን እየ ንዖም ኣወንታዊ መልሲ ምስ ሃብክዎም እዮም ነታ ስራሕ ግብራዊ ክትከውን ንወርሒ 4 ክንሰርሓላ ፀኒሕና። ኮይኑ ተሪፉ ግን እዚ ናይ ሕማም ምስ መፀ ብዙሕ ዕሙቕ ዝበለ ብዛዕባኡ ዲቴል የብለይን፣ ግን ይሰርሕሉ ከም ዝነበሩ ርእየ፣ ክገብርዎን ክእትውዎን ድሌት ከም ዘለዎም ዝያዳ ተዓዚበ ማለት እዩ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። እንታይ እዩ ሕጂ ናትካ ተራ ኣብቲ ስራሕ? ምስኦም ኮንካ ትሰርሖ ዘለኻ ብዘይካ እቲ ናይ ህዝቢ ድሌት ኣንቢብካ፣ ናይ ህዝቢ ድሌት ተረዲእካ ክትሰርሖ ምብጋስ፣ እንታይ እዩ ተራ ናትካ ኣብቲ ናቶም ጠለባት? ንሶም ኣብ መንጎ እቲ ትግርኛን ኣብ መንጎ እቲ ክፍሊ ፈተናን ማለት እዚ ናይ ትራፊክቫርኬት ንብሎ ዘለና ኣብ መንጎ ኮይነ፣ ከምዚ ኮንታክት ፐርሰን እዮም ዝብሎ፣ እዚ ኣብ መንጎ መራኸቢ፣ ንኣብነት ተፈተንቲ ክደልዩ ከለዉ ይቕርበሎም፣ ምኽሪ ክደልዩ ከለዉ ንኣብነት ኣብ ትግርኛን ኣብቲ ትሕዝትኡን ዋላ እውን ክኢላታት ኣብ ምጥቋም ድዩ ወይ እውን ጽሑፋት፣ እንታይ ዓይነት ጽሑፋት ክቐርብ ኣለዎ፣ ንዓይ ኣቐዲሞም ሓቲቶምኒ ነይሮም። ክገርመካ ብዛዕባ ናይ ዓድና ናይ ትራፊክ ኣፍልጦና ሲ ዘርዚረሎም እየ ነው። ካብ ነዊሕ ዝጸንሐ ምስ ማኪናን ምስ ጽርግያን ሲ ሌላ ከም ዝነበረና ኣረዲኤዮም እየ ነይረ። ሕጂ ብኸምዚ እዮም ንዓይ መሪጾምኒ። ዝያዳ ነቶም ሰባት ንስኻ ጠርኒፍካዮም ስለ ዘለኻ፣ ንስኻ ኸኣ ሒዝካያ ስለ ዝመጻኻ ዝጠለብ፣ ኣብ መንጎ ኮንካ ንስኻ ተተኣልየልና እዮም ዝብሉ። ኣብቲ ሕቶታት ናይ ምድላው፣ እቲ ትሕዝቶ ናይ ምድላው፣ እሱ ንክኢላታት ጥራይ እዮም ክገድፍዎ ደልዮም። ምኽንያቱ ንውልቀ ሰባት ከም ዝበልኩኻ ከሳትፍዎ ይደልዩን እዮም። እቶም ክኢላታት ከኣ ንሶም ኣይኮኑን ብቐጥታ ዝቖጽርዎም። ሓደ ትካል ኣሎ ኣብዚ ዓዲ ኣብ ማልሞ፣ ንሱ እዩ ቀጻሊ ዝቕርበሎም። ንኣብነት ብዓረበኛ እንተ ደኣ ደልዮም ብዓረበኛ ይቕርበሎም፣ እንተ ደኣ ብኻልእ ቋንቋ ደልዮም እውን ብኻልእ ቋንቋ ይቕርበሎም። ልክዕ ትግርኛ እውን ከምኡ እዩ ዝመስል በቲ ንዓይ ዝገለጹለይ። ንሶም ጥራይ ሓላፍነት ወሲዶም ነቲ ስራሕ የካይድዎ። ካልእ ትካል ግን ብቑዓት ሰባት ዝበሎም ይቕርበሎም። ነቲ ናይ ምትርጓም ከዓ ብቑዓቱ ባዕሉ እቲ ትካል ይሕልዎ ማለት እዩ። ሕጂ ስለ ዝኾንኩ ኣብኡ ኣይሳተፉን። ዋላ ተርጎምቲ እዮም ሕጂ ክቁፀሩ መጀመርታ ነቲ ሓሳባት ናይቲ ትምህርቲ ብመሰረቱ ናብ ትግርኛ ዝትርጉሙ እዮም መጀመርታ ክቁፀሩ በቲ ትካል። ልክዕ እቲ ትካል ንሱ እዩ ብቑዓት ዝበሎም ሰባት ኣምፂኡ ትግርኛ ክትርጎም ከም ዘለዎ። እቲ ዓቢ ፀገም ግን ነይሩ። እንታይ እዮም ዝብሉ ቀፃሊ ከምዚ auktoriserad tolk የብሉ፣ auktoriserad översättare የብልኩም፣ auktoriserad tolk ግን ኣለኩም እዮም ዝብሉና። ንሱ እንታይ እዩ? እዞም ብቑዓት ዝኾኑ ተርጎምትን እቶም ብፅሑፍ ከዓ በበይኑ እዮም ዝፈልይዎ። ኣብዚ ዓዲ እቲ ብፅሑፍ ክትርጉሙ ዝኽእሉ እቲ ሕብረተሰብ ኣየፍረየን እዮም ዝብሉ። እሞ እንታይ ኢና ክንገብር ክብሎም ከለኹ፣ ናትኩም ፀገም እዩ፣ እቲ ሕብረተሰብ ክኢላታት እዚ auktoriserad översättare ዝበሃል ኣየፍረየን። ስለዚ ናትና ኣይኮነን እቲ ፀገም፣ እቲ ሕብረተሰብ ባዕሉ ፀገም ኣለዎ፣ ከምኡ ዓይነት ክኢላታት ኣየፍረዩን እዮም። ስለዚ መን እዩ ክሪኦ፣ እንታይ እዩ ክገብር፣ ብዙሕ ዕሙቕ ዝበለ ኣፍልጦ የብለይን። ግን እታ በታ ንዓይ ዝገለጹለይ ብምሉእ እቲ ሕቶታት ይኹን ጽሑፋት ይኹን ትሕዝቶ ናይ ክፍሊ ፈተና ካብ ሓደ ትካል ኣብ ማልሞ ከም ዘሎ ካብኡ ከም ዝዕድግዎ፣ እቲ ኣብ ማልሞ ዘሎ ሓላፍነት ወሲዱ ሰባት ቀሪቡ ትሕዝቶ ከም ዘተርጉም ጥራይ እዮም ነጊሮም። ንሶም ብሽወደን ቀሪቦም ይህብዎ፣ ንሱ ከዓ ናብ ዝተፈላለየ ቋንቋታት ኣተርጊሙ ብቕዓቱ ዝተሓለወ ኣረጋጊፁ እዩ ዝህቦም ንዕኦም። ስለዚ እቲ ናይ ትግርኛ እውን ካብኡ ዝፍለ ኮይኑ ይስምዓኒ። ልክዕ ከምቲ ኣቐዲመ ዝበልክዎ ናይ ካልኦት ቋንቋታት ዝገብርዎ መስርሕ ንዕኡ ዝተኸተለ እዩ። ተረዲእካ። እዋ እቲ ብቑዓት ናይ መፅሕፈት ተርጎምቲ የለውን ዝበልዎ ንሰማምዓሉ እዩ። ምክንያቱ ኣብ ብዙሕ ትካላት ዋላ መንግስታዊ ዋላ ውልቃዊ ትካላት ናይ ሽወደን ብትግርኛ ተተርጉሙ እንድሕር ደኣ መፂኡ እቲ ትርጉም ትኽክለኛ ኮይኑ ኣይትረኽቦን ኢኻ። ብዙሕ ጉድለታት ኣለዎ። ሕጂ ቴክኒካሊ ግን ንስኻ ትሳተፎ የብልካን ኣብ ናቶም ስራሕ፣ በቲ ዝተምሃርካዮ ዓውዲ ሲ ትሳተፎ ነገር ኣለካ ዶ የብልካን? ሓቲተ ነይረ። ንኣብነት እንታይ ሓቲተ ነይረ ኣነ ኣብቲ ናይ ትግርኛ ኣብቲ ንኮምፒውተር ዝኸውን ክንፈትሖ ዘለና ነገራት ተዘራሪብና። ኣብቲ ንኣብነት ሕቶታት ዋላ እውን ብናተይ ሰናይ ድሌት እንታይ እዮም ኢለዮም፣ እሞ ክሳብ ክንድዚ ገንዘብ ባጀት የድልየኩም እንተኮይኑ እሞ ከዓ ባጀት ክንሓትት ኢና ከምዚ ክንገብር ኢና ትብሉ እንተ ኣለኹም፣ እዚ ግዜ ክወስድ ስለ ዝኽእል ኣነ ዘዳለኽዎ ብቑዕ ዝኾነ ሕቶታት ኣብ እዋናዊ ዝተመርኮሰ ጽሑፋትን እቲ ሕቶታትን ኣለኒ፣ ክትጥቀምሉ ትኽእሉ ኢኹም ብናጻ። ጥራይ ንህዝብና እዛ ትግርኛ ክትኣቱ ኣለዋ ኢሎም ምስ ሓተትክዎም፣ ንሶም ከምዛ ዝበልኩኻ ቀዲመ፣ ካብ ውልቀ ሰባት ኣይንቕበልን እዮም ዝብሉኻ። እቲ ናይ ትግርኛ ከዓ፣ እቲ ትግርኛ ኣብተን ኮምፒውተራት ንምልላይ ዝግበር ናይ ቴክኒክ ከዓ፣ ንዕኡ ብውልቅና፣ ብመንግስታዊ ደረጃ ማለት እዩ፣ ባጀት ሓቲትና፣ ክኢላታት ዝሳተፍሉ፣ ምናልባት ኣብኡ ምኽርን ወይ ክርከበሉ ዝኽእል ወይ እውን ክትጥቁም ትኽእል፣ ንኣብነት ካብ ከምዚ ክትገዝዎ ትኽእሉ ኢኹም፣ ከምዚ ዓይነት ሰብ ኣሎ ወይ ከምዚ ትካል ኣሎ፣ ከምዚ ናይ ግእዝ ኪቦርድ ወይ ናይ ግእዝ ከምዚ ዘፍሪ ክትዕድጉ ትኽእሉ ኢኹም ኢለ ኣነ እቲ ብቕዓቱ፣ እቲ ፅፈቱ ክሪኦሎምን ክሕግዞምን ይኽእል። ኣብቲ ከም ዝበልኩኻ፣ ኣብቲ ሕቶታት ይኹን፣ ኣብቲ ቀረብ ይኹን፣ ኣብቲ ትሕዝቶ ይኹን፣ ዋላ እውን ኣብቲ ኣፈታትሓ ናይ ትግርኛ ናይ ምልላይ ዝበልናዮ ከሳትፉኻ ይደልዩን እዮም። ተመክሮ ናቶም ካብ ናይ ዓረብን ሶማልኛን እዮም ቀጻሊ ዝጠቕሱለይ። ብዙሕ ኢና ተማሂርና፣ ምኽንያቱ ኣብ ደገ ወፂኡ ንጸሊም ዕዳጋ ከም በፂሑ፣ ስለዚ ናይ ኮራፕሽን ነገር ስለ ዝመፀ ውልቀ ሰባት ሲ ክነሳትፍ ኣይንደልን፣ ብትካላት ቆፂርና ኢና ክንገብሮ ንደሊ እዮም ዝብሉ። ተረዲእኒ። ሕጂ እቲ ስኻ ዝመሃዝካዮ ኣፕሊኬሽን ክንዲ ምንታይ እዩ ዝርጋሕኡ? ብዝሒ ሕቶታት ናቱ ክሳብ 300 ከም ዝኾን ነጊርካኒ። ግን ኣብቲ ፈተና ግዜ ክኸውን ከሎ ክሳብ 1000፣ 1000 ገለን ሕቶ እዩ ዝመፅእ። ክተስፍሖ መደብ ኣለካ ዶ ንስኻ? በዚ ኮይኑ በቲ ሲ እቲ ስኻ ትሰርሖ ዘለካ ኣፕሊኬሽን እንድሕር ደኣ ነቶም ሰባት ኣቐዲሙ ምሂርዎም፣ ኣብቲ ናይ ስካትቫርኬት ከይዶም ከዓ ናብ ናይ ትራንስፖርት ትካል ማለት እዩ ከይዶም ንዝወስድዎ ትምህርቲ ከዓ ሓጋዚ እዩ ዝኸውን። ሕጂ እቲ ስኻ ትሰርሖ ዘለካ ብክእለትካ እንታይ ኣለካ ንክተዕብዮ መደባት? እሱ እዩ። ኣነ እታ ናተይ መጀመርታ ዝሓሰብኳ ነቲ ክለሰ ሓሳብ ናብ ትግርኛን ኣተርጒምካ ሰባት ክመሃርሉ ከም ዝኽእሉ ቀሪብካ ክለማመድሉ ከም ዘለዉ። እቲ ፅቡቅ ነገሩ እንታይ እዩ? ናይ ሕግታት ናይ ትራፊክ ብትግርኛ ተምሃሮም፣ ብሽወደን ተምሃሮም ሓደ እዮም። ክሕግዙኻ ክእሉ እዮም። ሕጂ ኣይቅየሩን እዮም። ብጣዕሚ ክሕግዘካ ክእል እዩ። ኮይኑ ግን ግድን እታ ፈተና ክትህሉ ስለ ዘለዋ ንዓ ኢና ኣተኪርና ሰርሓላ ነርና እምበር እቲ ትግርኛ የስፍሖ ኣለኹ። ክሳብ 500 ዝኸውን ሕቶታት ኣለዎ ኢለካ ነይረ ኣቐዲመ። መዓት ናይ ክለሰ ሓሳብ ኣሎ። ብምሉእ ናይ ሸወደን ናይ ምልክታት ትራፊክ ከዓ ተተርጒሙ፣ ብቕዓቱ ሓልዩ ኣብኡ ስፊርናዮ ኣለና። ዝያዳ ግን ሓደስቲ ሕቶታት፣ እቲ ናይ ትራፊክ ነገር ከዓ ከምዚ ዳይናሚክ እዩ። ቀጻሊ ሓደሽቲ ሕግታት ይመጽእ፣ ይሕደስ እዩ፣ ገሊኡ ይእለ እዩ። እቲ ዝያዳ ኣብ ብቕዓት እየ ዝከታተሎ። ሓድሽ ሕጊ እንተ ደኣ ወፂኡ፣ ዓመታዊ ሓደሽቲ ምልክታት ትራፊክ ወፂኦም ኣብዚ ዓዲ፣ ንዕኡ ከዓ ይሕልዎ፣ ኣፕዴት ይገብሮ፣ ከምዚ ይሕድሶ። ሕቶታት ከዓ ኣብ ወርሒ ከምዚ ውሱን እናገበርኩ የተርጉሞ፣ ይውስኸሉ እየ። ቁሩብ፣ ከም ዝበልኩኻ፣ በይንኻ ክትገብሮ ከለኻ ብምሉእ እቲ ናይ ቴክኒክን እቲ ናይ ምትርጓምን ፅዕቕ ኣብለካ። ኮይኑ ግን መዓልታዊ ገለ ሰዓታት የእትወሉ እየ፣ ይገብረሉ እየ። ክሕደስ ኣለዎ፣ ብሉፅ ኮይኑ ክቐርብ ኣለዎ እንዳበልኩ የመሓይሽ እየ። ህዝቢ ከዓ ብዙሕ ኣወንታዊ ዝኾነ ከምዚ ግብረ መልሲ ነቐፌታን ክእረም ዘለዎን ደደው ኢሉ ይሕብረካ፣ ትእርሞ፣ ተመሓይሾ፣ ኣብ ቃላት ምምዕርራይ ይገብረሉ። ስለዚ ንምሕዳስ ዝኸውን ሲ ሙሉእ ድሌትን ባህግን እዩ ዘለኒ። ግዜ ኣብቲ ትግርኛ ንምእታው ዝንገብሮ ነበርና ቃልሲ፣ ኣብቲ ጥርዓን፣ ኣብቲ ምጉት፣ ኣብኡ ቁሩብ ግዜ የጥፍእ ነይረ። ነቲ ትግርኛ ግን ዝያዳ ፀቕጠሉ ኣለኹ። ያ፣ ብጣዕሚ ካብ ናይ ሓደ ሕብረተሰብ ምሁራት ሰባት ዝፅበዮ ኢኻ ትሰርሕ ዘለኻ። ብጣዕሚ ዝምስገን ስራሕ እዩ። እቲ ሕብረተሰብ እንታይ ክገብር ኣለዎ ኢልካ ትኣምን? ከምቲ ንሶም እውን ዝበልዎ፣ ቅድሚ ሕጂ እቲ ሕብረተሰብ ባዕሉ ኣይፀቐጠሉን ብትግርኛ ንክፍተን። ኣብ ክንዲ ብትግርኛ ክፍተን ኢሉ ዝቃለስ ወይ ዝማጎት ወይ ከዓ ጥርዓን ዝገብር፣ ገሊኡ ብፀሊም ክፍተን፣ ገሊኡ ብገንዘብ ክፍተን፣ ገሊኡ ከዓ ደጋጊሙ ክፍተን እዩ ፀኒሑ። እሞኒ እንታይ ክገብር ኣለዎ ትብል ካብዚ ተመኪሩ? ልክዕ ንሳ እያ። እታ ፀገምና ክንፈትሓ እንተዘይክኢልና ቀፃሊ ምሳና እያ ክትነብር። ንኣብነት እዚ ዝጠቐስካዮ ሲ ርኡይ እዩ ነይሩ። እዚ ዓዲ፣ እቶም ተዛረብቲ ትግርኛ እታ መምርሒ ፍቓድ ንምውፃእ እንተ ደኣ በርቲዓትና፣ ኣብ ክንዲ ጠለባትን ጥርዓናትን ኣቕሪብካ፣ ልክዕ ከምቶም ካልኦት ኣህዛብ ዕድላት ተገይሩሎም ዘሎ ዕድል ክግበረልና ኣብ ክንዲ ምሕታት ናብ ፀሊም ኢኻ ትኸይድ። ብፍላይ እዚ ናይ ዓረብን ናይ ሶማልን ብፀሊም ትዕድጎ እሞ ንዕኡ ሸምዲድካ ምንም ተንብቦ ነገር የብልካን፣ ትመልሱ ጥራይ ሸምዲድካ ትመፅእ፣ ምልክት እንዳገበርካ ትሓልፍ ማለት እዩ። ሕጂ ኣብዚ ዝሓለፈ ዓመታት ተዳሪና ኣብ ናይ ትራፊክ ሓደጋታት ዘጋጥም ዝነበረ ብዙሕ ኣዝዩ ተኣፈፍቲ ናይ ትራፊክ ሓደጋታት የጋጥም እዩ። እቲ ሳዕቤን ከዓ እቲ ሕግታት ብመትከል ከምዚ ኣትኪልካ ዘይምፅንዑ፣ ክትርድኦ ዘይምፍታን ናብ ዝያዳ ተኣፋፊ ነገራት ይወስደካ። ሕብረተሰብ ብሓባር እንተ ደኣ ጠለብ ዘየቕሪቡ፣ መንግስቲ ኣለኻን የለኻን ከማን ኣይሰምዓካን እዩ፣ ኣይፈልጠካን እዩ። ንኣብነት ሕጂ ኣብቲ ነቕርቦ ነበርና ሕቶታት እሱ እዩ ነይሩ እቲ ስግኣቶም። ዋ፣ በዚ ዝፍተኑ፣ ብትግርኛ ክፍተኑ ዝደልዩ ሰባት ኣለዉ እዮም ይብሉኻ፣ ኖ? ዋ፣ መሊኦም ኣለዉ እምበር ገለ ክትብሎም ከለኻ፣ ና እሞ እቲ ቁፅሪ ከምዚ ውሑድ እዩ ነይሩ ብተርጓሚ ዝፍተን እዮም ዝብሉ። ብፍላይ እንተ ደኣ ሪኢኻ እዛ ናይ ጥርዓን ምስ ኣቕረብናያ ንህዝቢ ከዓ ክፍርም ሓግዘና ምስ በልናዮ፣ ብትግርኛ ከዓ ፈተና ክንገብር ኣለና ኢልኩም ቆፀራ ሓዙ ምስ በልናዮም፣ እቲ ናይ ቆፀራ ዝተታሕዘ ምስ ረኣይዎ ብትግርኛ ኣዝዩ ንሂሩ። ቅድሚኡ ዓመታት ኣዝዩ ውሑድ እዩ ነይሩ፣ ትሑት እዩ ነይሩ። ሕጂ ትግርኛ ድሌት ከም ዘሎ ኣይፈልጡን እዮም ነይሮም። ምክንያቱ እቲ ተዛረብ ትግርኛ ብሽወደን ድዩ ብእንግሊሽ ድዩ ደርጎስጎስ እንዳበለ ይፍትን። እቲ ንቋንቋ ሽወደንን ቋንቋ እንግሊዝን ዘይመልኮ ሰብ ከዓ ብፀሊም ክሳብ ኣሽሓት ማለት እዩ፣ ብ15,000 ክሮና ዝኸፈሉ ይፈልጥ ደው ኢሎም ንዓይ ዝነገሩኒ። ከምኡ እንዳኸፈለ እዩ ዘውፅኦ። ነቲ ሕቶታት ይገዝኦ፣ ብገንዘብ ከዓ ነታ መምርሒ ፍቓድ የውፅኣ ማለት እዩ። ሕጂ እዚ ፀገም እዩ። እዚ ክእለ እንተ ደኣ ኮይኑ ትግርኛ ክኣቱ ክንሓትት ጥራይ ዘለና። ብትግርኛ ክንገብር ኣለና ኢልና እንተ ደኣ ፀቕጢ ጌርና ኣለዎም፣ እቲ ክፍሊ ፈተና ባጀቱ ሓቲቱ ነቲ ትግርኛ ንኽእትዎ ፃዕርታት ክገብር ይኽእል እዩ። እንተ ደኣ ትግርኛ ዘይሓቲተ ኣነ፣ ትግርኛ ከም ዘሎ እንተ ደኣ ዘይፈሊጦም ምንም ነገር ተገዳስነት ክርእዩኻ ኣይክእሉን። እሱ እዩ እቲ ፀገም። ሕጂ እቲ ሕብረተሰብ እዩ ክሓትት ዘለዎ በሃላ እዩ። እዚ ትብሎ ዘለኻ ሕጂ ብሰንኪ እዚ ናይ ኮሮና ቫይረስ ፀገማት ተቋሪፁ ኣሎ ኢልካ ኣለኻ። እሱ እንድሕር ዘይሃልዩ ወይ እሱ እንድሕር ተዓፅዩ እሞ እቲ ፀገም እንድሕር ተዓፅዩ እቲ ስራሕ እንድሕር ተጀሚሩ ክንደይ ዝኣክል ንውሓት ግዜ ይወስደሉ እቲ ስራሕ ክፃፈፍ ናብ ህዝቢ ክቐርብ? ከቢድ እዩ ክትግምቶ። ምክንያቱ ከምዚ ናይ መንግስቲ ስራሕ ኣይትፈልጦን ኢኻ። ቀፃሊ ሓደሽቲ ነገራት እዩ ዝመፅእ። ዋላ እውን ቀዳምነት እዚ ረኺብና ኣለና ኢሎም ክቕይርዎ ይኽእሉ። ትፈልጦ ነገር የብልካን። ግን እንታይ እታ ሓንቲ ንገብራ ዘለና ቀፃሊ ምስኦም እንዳደወልካ፣ እንዳሓተትካ፣ ደብዳቤ እንዳተፀሓሓፍካ፣ ከተዘኻኽሮምን ክርስዕዎ ከም ዘይብሎም ኢና ንገብር ዘለና። ኮይኑ ተሪፉ ግን እቲ በቲ ናቶም ንሶም ተስፋ ሂቦምና ዘለዉ ኣብዚ ሕማም ኮሮና ዘለወሉ እዋን ክኸውን ኣይክእልን እዩ። ምክንያቱ ኩሉ ሰብ ኣብ ገዝኡ ኮይኑ ይሰርሕ ዘሎ፣ ዓቕሚ ሰብ የለን። እቲ ሕማም ከዓ መዓስ ይውዳእ ወይ መዓስ ጠጠው ይብል ወይ መዓስ ይእለ ኣይፈለጥናን ኣለና። ዕርፍቲ እውን ክመፅእ እዩ፣ እዚ ናይ ሳመር ዕርፍቲ ማለት እዩ። ብዙሕ ሰብ ኣብ ኦፊስ ኣይኣቱን እዩ። ስለዚ ኮይኑ ተሪፉ ድሕሪ ሳመር ዘሎ ክሪኤና እሞ፣ ካብኡ ንኔው መደባት ኣውፂና ክነግረካ ኢና እዮም ዝብሉ። ዕሙቕ ዝበለ ኣፍልጦ ወይ ዲቴይል የብለይን ብዛዕባኡ ክነግረካ። እታ ሓንቲ ዝፈልጣ ግን ምሳይ ይመላለሱ፣ ፅቡቅ ይምልሱለይ፣ ሰናይ ድሌት ናይ ትግርኛ ናይ ምእታው ከም ዘለዎም ግን ተዓዚቦም። ናይ መጨረሻ ሕቶ ክትከውን እያ። ህዝቢ እንታይ ክገብር ኣለዎ ትብል ንስኻ እዚ መስርሕ ክቀላጠፍን ኣብ መጨረሽታ ዕላማ ክበፅሕን እንታይ ክተሓባበር ኣለዎ ህዝቢ? ህዝቢ ክገብሮ ዘለዎ ቀፃሊ ብትግርኛ ክገብር ኣለኒ ኢሉ ክሓትት ክኽእል ኣለዎ። ምክንያቱ እንታይ እዩ፣ ትግርኛ ኢልካ እንተ ደኣ ሓቲትካዮም፣ ንሓደ ተርጓማይ ነቲ 50 ደቂቕ ክትፍተን ከለኻ 2,000 ክሮና እዮም ዘውፅኡልካ፣ ኖ? ሕጂ እንተ ደኣ ርኢናዮ ብዓይኒ ቁጠባ እንተ ደኣ ርኢናዮ ብጣዕሚ እዮም ዝህሰዩን ዝፀልእዎን። ምክንያቱ ሓደ ተፈታናይ ኣብታ ቀዳመይቲ ፈተና ኣየውፅኣን እዩ። እንተወሓደ ኣብ ክልተ ሰለስተ ግዜ ዋላ እውን ክሳብ ኣርባዕተ ሓሙሽተ ግዜ ዝገብሩ ኣለዉ። ልዕሊኡ እውን ዝበፅሑ ሰባት ኣለዉ። ስለዚ ንሓደ ሰብ እንተ ደኣ ክሳብ 10,000 ክሮና፣ ብዶላር ክንሪኦ ከለና 1,000 ዶላር እንተ ደኣ የውፅሉ ኣለዉ፣ ኣዝዩ ፀቕጢ እዩ ንዕኦም። ኣብነት እንተ ደኣ 100 ሰባት ተፈቲኖም ኣብዛ ወርሒ እዚኣ፣ ብዙሕ ባጀት እዩ። ነታ ትግርኛ ንኸእትውዋ ግን ክሳብ ፍርቂ ሚልዮን ናይዚ ዓዲ ገንዘብ እዩ ዘድልዮም። ምስቶም ተፈተንቲ እንተ ደኣ ርኢኻዮ ዘይነፃፀር እዩ። ንኣብነት ን100 ሰብ ተውፅኦን ነቲ ቋንቋ ብምሉኡ ኣብቲ ሲስተም ከተእትዎን ዳርጋ ሓደ እዩ ማለት እዩ። ስለዚ እሶም ኣይደልይዎን እዮም ከምኡ ክኸይድ። እንታይ እዮም ዝደልዩ ዘለዉ? እቲ ትግርኛ ክኣቱ እዮም ዝደልዩ ዘለዉ። ኮይኑ ተሪፉ ግን ከም ዝበልኩኻ እቲ ፀገማት ነይሩ፣ እቲ ናይ ቴክኒካዊ ናይ ትግርኛ ኣልፋቤት ገለገለ ዝብልዎ፣ እቲ ናይ ቁጠባን ገለን ዝብልዎ፣ ከምኡ እውን ስግኣት ነይርዎም። ናይ ብሓቂ ክንድኡ ባጀት ኣውፂና ሰሪሕና የእቲናዮ ሲ እቶም ተፈተንቲ ኸ ብትግርኛ ክገብሩ ክእሉ ዶ፣ ክንድኡ ብዝሒ ኣሎ ድዩ ብዛ ዓዲ እዮም ዝብሉ ነይሮም። ሕጂ ህዝቢ ነዚኣ ክደፍኣ እንተ ደኣ ኮይኑ ኣነ ብትግርኛ ክገብር ኣለኒ ኢሉ ቆፀራ ክሕዝ ኣለዎ። ልክዕ እዩ እቲ ፀገም ኣሎ። ንኣብነት ህዝቢ መረረ ኣለዎ እውን ደው ኢሎም ብቆፀራ ክሕዙ ክፍትኑ ከለዉ እቲ ትራፊክ ቫርኬት ከዓ እንታይ እዩ ዝገብር? ብዝሒ ተርጎምቲ የብልናን መሊኡ ይብሎም። ሕጂ 3 ወርሒ 4 ወርሒ የፀብዮም፣ ክሳብ 6 ወርሒ ዝፅበዩ ሰባት ኣለዉ። ንሱ ኸማን ኣብ ውሱን ከባቢታት ይመስለኒ፣ ኣብ ኩሎም ከተማታት የለን ንሱ ኸማን። ልክዕ ኣብ ውሱን ከባቢ እዚ ኸማን ሕጂ ብፍላይ እዛ ኣምፂኦማ ዘሎ ኣብ ሰለስተ ዓድታት እየን፣ ስቶክሆልም፣ በዓል ያቭለ ገለመለ ዝብልዎን ወይ ቬስትሮስ ዝብሉኻ ኣብዘን ሰለስተ ብብዝሒ ተርጎምቲ ኣለዉ ኢሎም ናብኡ እዮም ዝሰድዎም እምበር ነዊሕ ሰዓታት ተጓዒዞም መፂኦም እዮም ነታ 50 ደቂቕ ንክፍተኑ 10 ሰዓት፣ 5 ሰዓት ክሳብ 7 ሰዓት ተጓዒዞም ዝመፁ ዝተፈተኑ ሰባት ይፈልጥ። ሕጂ እቲ ህዝቢ ብኩሉ እዩ ዝውፃዕ ዘሎ ነው። ዋላ ትግርኛ እንተ ደኣ ሓቲትካ እቲ ናይ ተርጓማይ ኣይቅርቡልካን እዮም። እቲ ተገዳስነት ኣይፀንሐን። ብመሰረቱ እቲ ክፍሊ ፈተና ንትግርኛ ዝበሃል ናይ ምእታው ዋላ ንትግርኛ ዝኸውን ተርጎምቲ ናይ ምድላው ፈፂሙ ኣድህቦን ድሌትን ኣይነበሮን፣ ኣይፀንሖን። ሕጂ እዩ እቲ ብዝሕን እቲ ድሌትን ምስ መፀ ዳርጋ እንተ ደኣ ርኢኻያ ኣብ ወርሒ 2 ኢና ነቲ ጎስጓስ ኣውፂናዮ ንህዝቢ እዚ ክትገብር ኣለካ ምስ በልናዮ ኣብ ወርሒ 3 እዮም ተጨኒቖም ንሶም ንዓይ ክረኽቡኒ ጀሚሮም። ታፕታፕ ክብሉ ጀሚሮም ነው። እሞ እዚ ክንድዚ ብዝሒ መፅእ ኣሎ፣ ብትግርኛ ዝሓትት በዝሓና ኣሎ። ስለዚ ትግርኛ ክኣቱ ክንፅዕር ኣለና። ክንፅዕር እንተ ደኣ ኮይና ከዓ በዛ ፓይሎት ፕሮጀክት ትብል ብኣ ጀሚርና ነቲ ውፅኢት ንመንግስቲ ኣርኢና ክነእትዎ እዮም ዝብሉ ንሶም። ምክንያቱ እቶም ክፍሊ ፈተና ኣካል ናይ መንግስቲ ኮይኖም ሓደ ንኡስ ጨንፈር እዩ ኣብቲ ትሕቲ ትራፊክ ቫርኬት ማለት እዩ። ሕጂ ሙሉእ ስልጣን የብሎምን ንሶም። እንታይ እዮም ዝገብሩ? በቃ ከእምንዎ ኣለዎም ነቶም ባጀት ዝገብሩ፣ ነቶም ከምዚ እንታይ እዮም ዝብልዎም ሌድኒንግ ግሩፕ ዝብልዎ እንታይ እዩ ኣብዚ ሊደርሽፕ ናይቲ ትካል ኣለዉ ንክፍሊ ባቡርን ንክፍሊ ምድርን ንክፍሊ ኣየርን ገለን ዘመሓድር ማለት እዩ። ስለዚ ክፍሊ መጓዓዝያ ብሓፈሽኡ ማለት እዩ። ስለዚ ብኣኣ ፈቲና ንዓኣ ርኢና ውፅኢቱ ርኢና ንዕኦም እሚንና ነቲ ትግርኛ ክስርሓሉ ከም ዘሎ ክነርኢ ተኮይና በዛ ፓይሎት ፕሮጀክት ንኡስ ፕሮጀክት ጀሚርና እቲ ትግርኛ ክንፅዕረሉ ኢሎም ሰናይ ድሌቶም ገሊፆምና ተበጊሶም ካልኦት ሰባት ንዓይ ምሳይ ዝሰርሑ ገይሮምለይ ብቐጥታ ምስኦም ክራኸብ ጀሚረ። መዓልታዊ ከዓ ይፀሓሓፍ፣ ፀብፃብ እንተ ደኣ ኣሎ ይሓቶምን ይነግሩንን ኣለዉ ክሳብ ሕጂ ማለት እዩ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምፂ ኤርትራውያን። ብጣዕሚ ጽቡቕ ኣገዳሲ ሓበሬታ ኢኻ ሂብካኒ። ስለቲ ተገዳስነትካ፣ ስለቲ ጻዕርኻ ብስም እቲ ዝሰምዕ ዘሎ ህዝቢ ብጣዕሚ እየ ዘመስግነካ። ተስፋ ገብር ነዚ መደብ ምስ ሰምዕዎ ከዓ ዝያዳ ክጸቕጥሉ፣ ንዓኻ እውን ብውልቂ ኮንታክት ክገብሩኻ ተስፋ ገብር። ኣብ መጨረሽታ ትላበዎ ወይ ተሕልፎ መልእኽቲ እንተለካ ዕድል ክበካ ክንውድእ መደብና። እዋ፣ ኣብ መጨረሽታ፣ መጀመርታ ንዓኹም ማለት እዩ፣ ኣዝኹም ተገዲስኩም ናይ ህዝቢ ጠለብ ወይ ናይ ህዝቢ ሕቶ ርኢኹም ተወሳኺ መብርሂ ንህዝቢ ክኾኖ ንዓይ ፀዊዕኩም ኣብዚ ምቕራብኩም ኣዝየ የመስግነኩም። ብፍላይ ንዓኻ ሽሻይ ኣዝየ ዘመስግነካ። ራድዮ ኤረና ካብቶም ነዊሕ ዓመታት ዝተኸታተልኩዋ ኣዝየ ዝፈትዋን ዝከታተለን እያ። ስለዚ ንዓኹም ከመስግነኩም ይደሊ። ቀፂለ ነዚ ኣብዚ ሽወደን ዝቕመጥ፣ ኣብ ኤሮጳ ከዓ ብሓፈሻ ዝቕመጥ ህዝቢ ብዙሕ ሰብ ይድውል ኣሎ። ወላ እውን ኣብ ካልእ ዓድታት እንታይ ክንገብር ትሕግዘና ትኽእል ዲኻ ገለ ዝብል ኣሎ። እቲ ህዝቢ ኣዝዩ ድሌት ኣለዎ፣ ገሊኡ ዝተጨነቐ ኣሎ። ብፍላይ ካብ ስደት ናብ ስደት ዝመፁ፣ ንኣብነት ንነዊሕ ዓመታት ኣብ ስዑድያ ፀኒሖም ወይ ኣብ ሃገራት ዓረብ ፀኒሖም ናብዚ ዓዲ ምስ መፁ ወይ ኣብዚ ኤሮጳ ምስ መፁ እቲ ምዝዋር ይኽእልዎ፣ ነቲ ቲዮሪ ካብ ትምህርቲ ነዊሕ ርሒቖም ስለ ዝፀንሑ ንቲዮሪ ወይ ነቲ ክለሰ ሓሳብ ክሓልፍዎ ዓቐብ ኮይንዎም ዘሎ ሰባት ኣለዉ። ይርዳእና እዩ፣ ቀሊል ኣይኮነን። መምርሒ ፍቓድ እንተዘይብልካ ስራሕ ክትሰርሕ ኣይትኽእልን ኢኻ። ወላ እውን ክትወሃሃድ እቲ ኢንቴግሬት ዝብልዎ ቀሊል ኣይኮነን፣ ንዑ የድልየካ እዩ። ኮይኑ ተሪፉ ግን ነቲ ኣብቲ ዓዲ ዘሎ ሕጊ ብትግርኛ እንተ ደኣ ኣፅኒዕናዮ ብካልእ ቋንቋ መፂና ክንፍትኖ ከለና ክሕግዘና ይኽእል እዩ። ንኣብነት ብትግርኛ ኣፅኒዕካዮ እንተ መሊኽካዮ መፂኻ ነቲ ሕግታት ብስቬንስካ ወይ ብሽወደን ክትሕተት ከለኻ ቁሩብ ዝኾነ ናይ ምድንጋር ክገብረልካ ይኽእል እዩ። ኮይኑ ተሪፉ ግን እቲ ሕጊ ሓደ ስለ ዝኾነ በቲ ንዓኻ ዝርዳእካ በቲ ንዓኹም ዝርዳእኩም ቋንቋ ኣፅኒዕኩሞ መፂኹም ሕጊ መሊኽኩም መፂኹም ተትፍተኑ ፅቡቅ እዩ። ካብዚ ናይ ፀሊም ዕዳጋን ኣደዳ ናይ ካልኦት ሰባት ናይ ፀሊም ዕዳጋ ንኸውን ዘለና ኣሽሓት ዝኸፈልኩም ኣለኹም፣ ኣሽሓት ትኸፍሉ ሰባት ኣለኹም። በዚ ናይ መምርሒ ፍቓድ ብዙሕ ስትረስ ዝገብረሎም ጭንቀት ዝገብረሎም ሰባት ኣለዉ። ኮይኑ ተሪፉ ንፅዕረሉ ኣለና። ኣጆና ኣጆኹም ንስኹም ከዓ ነቲ ንብሎ ዘለና ሰሚዕኩም ኣብ ግብሪ ክትገብርዎ ንትራፊክ ቫርኬት ደው ኢልኩም ብቋንቋና ክንገብር ኢና ኢልኩም ክትሓትዎ ይላቦ። በዚ ኣጋጣሚ ንብምሉእ ህዝቢ ዝፈረመ ኣብ ምዝርጋሕ ይኹን ኣብ ምግዋሕ ይኹን ዝተሓባበረና ኣዝየ የመስግን። ንብምሉእኩም ናይ ሬድዮ ኤረና ቲም ከዓ የቐንየለይ ይብለኩም። መብራህቱ በረኸት እየ፣ የመስግን። የቐንየለይ መብራህቱ በረኸት ካብ ከተማ ቬስትሮስ ሽወደን። ኣብ ቀጻሊ ንዝህሉ ምዕባለታት ንኽንፈልጥ ክድውለልካ እየ፣ ክንራኸብ ኢና። ክሳብ ሽዑ ግን ዓወት ምነየልካ። የቐንየለይ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።